መርሓባ። ዝኸበርክንን ዝኸበርኩምን ተኸታተልትን ሆርን ኦፍ ኣፍሪካ፣ ኣቐዲመ ዝኸበረ ሰላምታ ይብጻሕኩም። ብምቕጻል ከኣ በቲ እትጽሕፉልናን እተተባብዑናን ብዝተፈላለየ መገዲ ከኣ ሓገዝኩም ነዛ ማዕከን ሆርን ኦፍ ኣፍሪካ ክትዓብይን ክትድልድልን እትገብርዎ ሓገዛት እንዳመስገና፣ ነዚ ዝኣቱ ዘሎ ሓገዛት ሓደ ኮሚቴ ከም ዘቖመት ሆርን ኦፍ ኣፍሪካ ክንሕብረኩም ንፈቱ። ከምኡ እውን ሆርን ኦፍ ኣፍሪካ እንዳሰፍሐት እንዳደልደለት ትኸይድ ከም ዘላ ባዕልኻትኩም እትዕዘብዎ ህሉው ኩነታት እዩ። ስለዚ ከምቲ ዝጀመርኩሞ ሓገዝኩም ቀጻሊ ክኸውን፣ ነቶም ዘይጀመርኩም ከኣ ሓገዝኩም በቲ ተሓቢሩ ዘሎ ንኸተበርክቱ ብኽብሪ ንዕድም። ኣብዛ ናይ ሎሚ ዕለት ረቡዕ 6 ኦክቶበር ወይ 6 ጥቅምቲ ዓመተ ምህረት ፈረንጂ መደብና ሒዘልኩም ቀሪበ ዘለኹ ጋሻና ፊልሞን የማነ፣ መንእሰይ ተምሃራይ ናይ ፖለቲካል ሳይንስ ኮይኑ፣ ድሮ ኣብ ናይ BA ዲግሪ ተመሪቑ፣ ሕጂ እውን ኣብ ናይ ስፔቻሊዛሲዮነ፣ ማለት ኣብ ምጽራይ ናይ ማጂስትራለ ኣብዛ ወርሒ ኦክቶበር እዚኣ ሓደ ቴዚ ቀሪቡ፣ ካልኣይ ዲግሪ ክውስኽ ስለ ዝኾነ፣ ኣብዛ ዘቕረባ ቴዚ ብዛዕባ ፌዴራሊዝም ኣብ ኢትዮጵያ ትብል ስለ ዝኾነት፣ ብዛዕባኣ ኣብዚ ጉዳይ እዚ ንኽንዘራረብ፣ ከምኡ እውን መብርሂ ንኽህበና ብማለት ዓዲመዮ ኣለኹ። ስለዚ ዝኸበርክንን ዝኸበርኩምን ተኸታተልቲ ናይዛ ናይ ሎሚ ዕለት መደብና፣ ፍልጠት ተወሳኺ እትህብ ኢልና ስለ ንኣምነላ፣ ክሳብ መጨረሻ ምሳና ክትጸንሑ ብኽብሪ ንዕድመኩም። እምበኣርከስ መጀመርያ ነዚ ጋሻና ብሓባር ንላለዮ። መርሓባ ፊልሞን የማነ፣ እንቋዕ ብደሓን መጻኻ። ዕድሜና ኣኽቢርካ ኣብዚ ምሳና ምርካብካ ነመስግነካ። ብሽምናን ብሽም ሰማዕትናን። እምበኣርከስ ቅድሚ ኣብ መደብ ናይ ሎሚ ዕለት ምእታውና ንምልላይ ስምኦን የማነ መን እዩ? ኣበይ ተወሊዱ? ኣበይ ዓብዩ? መዓስ ኣብ ኢታሊ ኣትዩ? ኩነታት ህይወቱን ትምህርቱን እንታይ ይመስል? ባዕልኻ ነብስኻ ንኸተላልየና ይሓተካ። የቐንየለይ፣ ኣባኻ እዩ እቲ መድረኽ። ኦኬ። ብቐደም ቻነል ሆርን ኦፍ ኣፍሪካ TV ከመስግን እፈቱ። ደረስካ፣ ንመንእሰይ ዘለካ ተገዳስነት እንዳኣድነቕኩ ኣብዚ ብምዕዳምካ የቐንየለይ ይብል። ናብ ሌላይ ክመጽእ፣ ኣነ ፊልሞን የማነ ኣብዚ ሕጂ እዋን ኣብ ቦሎኛ እየ ዝነብር። 13 ዓመተይ ኮይኑ ኣሎ። ክሳብ 12 ዕድመይ ከዓ ኣብ ኤርትራ ነይረ ማለት እዩ። ሕጂ 26 ዓመት መሊአ ኣለኹ። ኣብ ዓዲ፣ ያ፣ ኣብ ዓዲ ገብራይ ዝበሃል ማለት እዩ። ሎሚ እኳ ሳላ ዲጋ ዓዲ ሎጎ እዩ ዝበሃል። ዓዲ ዲጋ ዓዲ ሃለይ ዝበሃል እቲ ቀንዲ ህቡብ ሽሙ ግን ሎጎ ይበሃል። ኮሬክት ሽሙ። ማይ ነፍሒ ገለ ብኸምኡ ማዕቢልና ኢና ንብል መቸም። ኤኒወይ፣ ኣብ ዓዲ ክሳብ 12 ዓመት ነይሩ። ከም ኩሉ ኣብ ዓዲ ዝዓቢ ቆልዓ ከዓ፣ ንስድራ ናይ ዓዲ ነገር ምሽ ኣሎ። ንስድራ ትሕግዝ ንእሽተይ ከለኻ ወዲ 9 10 ዓመት ከምኡ ኸዓ ጎኒ ጎኒ ኸዓ እንዳተምሃርኩ ማለት እዩ። ክሳብ ናይ መባእታ ትምህርቲ ማለት እዩ፣ ክሳብ ሓሙሻይ ክፍሊ በፂሐ ነይረ። ብድሕሪኡ ብዘጋጠመኒ ሓደጋ ማለት እዩ፣ ናይ ምርኣይ ፀገም ኣጋጢምኒ። ከምኡ ብሕክምና ምኽንያት ማለት እዩ ናብ ጥልያን መፅየ። ሕክምናይ ተኸታቲለ፣ ብድሕሪኡ ትምህርቲ ዕድል ረኺበ ቀፂለ ማለት እዩ። ሻሙናይ ክፍሊ ተማሂረ፣ ብድሕሪኡ ሃይ ስኩል፣ ኢንዲሪሶ ኢኮኖሚኮ ሶቻለ ዝበሃል ማለት እዩ። ሊቸ ኢና ንብሎ፣ ሃይ ስኩል ማለት እዩ። ካብኡ ከዓ ናብ ዩኒቨርሲቲ ማለት እዩ፣ ናይ ቦሎኛ። ኣቐድም ኣቢለ እዚ ፖለቲካን ሃገራዊ ዝምድናታትን ዝበሃል ብትግርኛ ማለት እዩ፣ ከምኡ ኢና ንብሎ። ብኸምኡ ገይረ ብድሕሪኡ ከዓ ሕጂ ከዓ ኣብዚ ናይ ምሕደራን ናይ ፓብሊክ ፖሊሲስ ማለት እዩ፣ እቲ መፅናዕተይ ይውዳእ ኣለኹ ማለት እዩ። ኣብዚ መወዳእታ ወርሒ ናይ ጥቅምቲ ክምረቕ እየ። ከም ዝመስል ብሕፅር ዝበለ። እወ፣ ማጅስትራል ኢኻ ትምረቕ ዘለኻ፣ ትሪየንዮ ወዲእካ ኢኻ ማለት እዩ፣ BA ማለት እዩ። መፅናዕቲ ረኪበ። ሕጂ ማስትሬት ይብልዎ ብእንግሊሽ፣ ግን ልዕሊ ማስትሬት እዩ እውን፣ ምክንያቱ እዚ ማጅስትራል ናይ ዓዲ ጥልያን ዳርጋ 13፣ 14 ሳብጀክት ኢኻ ትገብር ንሓደ ስፔሻሊዛሲዮን ትወስድ። ስለዚ ንስኻ በዚ ናይ ኣድሚኒስትራሲዮን ፑብሊካ ናይ ፖለቲካ ኢኻ ማለት ትወስድ ዘለኻ። ኣብዚ ናትካ ቴዚ ከዓ ቀሪብካዮ ዘለኻ ብዛዕባ ፌዴራሊዝም ናይ ኢትዮጵያ እዩ። ሓቀይ? ሕጂ ኣብዚ ናይ ፌዴራሊዝም ናይ ኢትዮጵያ ብዛዕባኡ ቁሩብ ከተካፍለና። እወ፣ ብኸመይ እዩ ፌዴራሊዝም ናይ ኢትዮጵያ ክንብል ከለና፣ ኢትዮጵያ በዚ ፌዴራሊዝም ብ1991 ብህወሓት ገና ምሳና ብፆትና ከለዉ ኣብ መቃለስና ኮይኖም ኣብ ኢትዮጵያ ክመሓድሩ ከለዉ ዝመስረትዎ እዩ። እዚ ዝመስረትዎ ናይ ፌዴራሊዝም ኣብ ሙልቲ ኤትኒክ መሰል ዝተመርኮሰ ኮይኑ በብብሄራቶም ዝኸፋፍል እዩ። ስለዚ እቲ ናይ ፌዴራሊዝም ኢሎም ከዓ ነቲ መልክዑ ኢትዮጵያ ሪፑብሊካ ፌዴራሌ ዴሞክራቲካ ደለ ኢትዮጵያ ትበሃል ማለት ብጥልያን። እንታይ እወ ዴሞክራሲያዊ። ሕጂ ዴሞክራሲ ክበሃል ከሎ ምርጫ ክህልዎ ነይርዎ፣ ግን ኣብዚ ኩነታት እዚ ን27 ዓመት ኢትዮጵያ ብሓደ መራሒ መለስ ዜናዊ ዝበሃል እዩ ስጋብ 2012 ኣቢሉ። ስለዚ እቲ ዴሞክራሲያዊ ምርጫ ኣይተገብረን። ሕጂ እዩ ምስ ኣብይ ዝግበር ዘሎ። ኣብዘን ሰለስተ መዓልቲ ምርጫ ተገይሩ፣ ፕሬዚደንት ኣብይ ኣሕመድ ከዓ ን5 ዓመት ንክመርሕ ብህዝቢ ተመሪፁ ማለት እዩ። ስለዚ ይኹን እምበር እቲ ፌዴራሊዝም ናይ ኢትዮጵያ ሲ ድሓን እዚ ዝሓር ኣብ ክትዕና እውን ክንኣቱ ንኽእል ኢና። ብዛዕባ ፌዴራሊዝም ኣብ ኢትዮጵያ በዚ ናትካ ቴዚ ዝሰራሕካዮ እንታይ እንታይ ርእይቶ ሂብካሉ ማለት እዩ? ቁሩብ ከተዛርበና ኣብዚ ብሕፅር ዝበለ። ኦኬ። ቅድሚ ናባ ምእታወይ ናይ ሓንቲ ደቂቕ እንታይ ማለት እዩ ቅድም ፌደራሊዝም ፅቡቕ ነይሩ ማለት ኩሉ ሰማዒና ኣብቲ ክስታይ ክኽተለና ማለት እዩ። ፌደራሊዝም ሓደ ኣገባብ ናይ ዝርግሐ ናይ ስልጣን እዩ ማለት እዩ። ሓደ መንግስቲ ኩሉ ግዜ ከመይ ገይሩ ኣብ መንጎ እቲ ማእኸላይ መንግስትን እቶም ካልኦት ዞባታት ድዮም፣ ኣውራጃታት ድዮም፣ ኣብ ጀርመን ላንደር ይበሃሉ፣ ኣብ ስዊዝ ካንቶን፣ ኣብ ኣሜሪካ ስቴትስ ይበሃሉ። ኣብ መንጎ እዚኦምን ኣብቲ ማእኸላይ መንግስትን ዘሎ ዝምድና ዝነግር እዩ ማለት እዩ። ሓደ ሞዴል እዩ ማለት እዩ። እዚ ሞዴል ከከም ታሪኹ ከከም ኩነታቱ መልክዕ ክሕዝ ይኽእል እዩ ማለት እዩ። ቃል ብቃሉ ፌደራሲዮን ወይ ፌዱስ ካብ ዝብል ናይ ላቲን ቃል ኮይኑ ፓክት ማለት እዩ። ፓክት ከዓ ስምምዕ፣ እምነት ወይ ኣብ መንጎ ክልተ ዝግበር ርድኢት ማለት እዩ። ስለዚ መብዛሕትኡ ግዜ ፌደራሊዝም ብሎ በጥልያን ፅቡቅ ኣላ። እወ፣ ፓቲሲዮ፣ ፓቲሲዮ። ሕጂ ክልተ መብዛሕ ብታሪክ ማለት እዩ፣ ኣብ ዘመናዊ ታሪክ ብናይ ኣሜሪካ ሰውራ እንዲ ዝጅምር ፌደራሊዝሞ ወይ እቲ ፌደራሲዮን ዝበሃል ፌደሬሽን ንብሎ፣ ወይ ክፍለ ግዝኣታት ቅድሚኡ ዝነበሩ ወይ መንግስትታት ዝነበሩ ብሓንሳብ ክሓብሩ ከለዉ ሓደ ሜላይ ወይ ከዓ ሓደ መንግስቲ ዴቮሉሽን ገይሩ ወይ ከዓ ቀስ ብቀስ ስልጣን ነቶም ኣብ ትሕቲኡ ዘለዉ ምሕደራታት እንዳሃበ ክገብሮ እውን ይኽእል እዩ። እዚ ካልኣይ መልክዕ ሕጂ ኣብዚ መወዳእታ ኣብ 20 ክፍለ ዘመን፣ ኣብዚ ሕጂ 21 ክፍለ ዘመን ከም በዓል ናይ ስፓኛ ናይ በልጁም ተሪእና ከምኡ ሞዴል ዝኽተል እዮም። እቲ ኦሪጂናል ግን እቲ ናይ በዓል ኣሜሪካ እዩ ማለት እዩ። 13 መንግስትታት ነይሮም ሓቢሮም ኣብ ፊላደልፊያ ማለት እዩ፣ ፔንሲልቫኒያ፣ ሕቡራት መንግስታት ኣሜሪካ ኣቑሞም ማለት እዩ ብሓፂሩ። ሕጂ እንታይ ንምባል እዩ? ፌደራሊዝም ሓደ ሞዴል እዩ። ከም ሞዴል ከዓ ኩሉ ግዜ እቲ መድረክ እዩ ዝውስኖ ማለት እዩ። እቲ መብዛሕትኡ ግዜ ኩናት፣ ግርጭት ገለ እዩ ናብ ከምኡ ዘብፅሓካ እምበር፣ ድኾነ መንግስታዊ ሓይሊ ወይ ስልጣን ዘለዎ ናቱ ልኡላውነት ክህብ ንኻልኦት ኣይፈቱን እዩ ማለት እዩ። ስለዚ እዚ ሓደ ነጥቢ ማለት እዩ። ከም ዝመስል ኣብ ታሪክ ኤርትራ ቁሩብ እዛ ቃል ንጥቀመላ ኢና ኖ፣ ተመክሮ ናይ ናይ እንግሊዝ ምስ ተወደ ኣብ 50ታት ማለት እዩ፣ ብፌደሬሽን ናብ ኢትዮጵያ ተቆሪና ኢና ንብል። ሕጂ እቲ ፌደሬሽን እንታይ ነይሩ? በቲ ኣብ ትሕቲ ሓደ ሙሉእ ልኡላውነት ኣይኮንካን ዘለኻ፣ ግን ከዓ ከም ናትካ ቁሩብ ናፅነት ኣውቶኖሚ ብዘለካ ኣገባብ ማለት እዩ። ባይቶ ነይሩ ብዓቕሙ ማለት እዩ። እዚ ሕጂ ሚኒስትሪ ትምህርቲ ዘለዎ ቦታ እዩ ነይሩ ሽዑ፣ ባይቶ ኤርትራ ማለት እዩ። ናትካ ቁሩብ ሕጊ ክትገብር ትኽእል ነርካ፣ ግብሪ ቁሩብ ክትስሕብ ትኽእል ነርካ። ሃይለ ስላሴ ኻ ንዑ መሰፍረሶ እዩ እቲ ብረታዊ ቃልሲ ጀሚሩ ክንብል ንኽእል ኢና ማለት እዩ። ኤኒወይ፣ እዚ መስል እቲ ቁሩብ መላለይ ዝኣክል ማለት እዩ። ሕጂ ኣብቲ ሰዓታት እቲ ደርግ ምስ ተሳዕረ ማለት እዩ። ኣነ ቁሩብ ኣብዚ ሓንቲ ረዲእ ዘለሃኒ፣ እቲ TPLF ወይ ህወሓት ንብሎ ምስ ካልኦት ልፍንቲ ገይሩ ህወደግ ምስ ሰርሐ፣ ግን ዓብላሊ ተራ ስለ ዝነበሮ ብTPLF ክንገልፆ ኢና፣ ዋላ ህወደግ እንተኾነ እቲ ወግዓዊ ስሙ ማለት እዩ። ከምዚ ሓደ ሃንደበትነት እዩ ኣጋጢሙ እየ ክብል ድኽእል ማለት ሲ፣ ኣብ 70ታት እቲ ቃልሲ ክጅምሮ ከለዉ ሲ፣ እቲ ዝበለፀ ናቶም ተስፋ ሲ ርእሰ ውሳኔ ናይ እዚ ሕጂ ትግራይ ንብሎ ዘለና እዩ ነይሩ እቲ ድልየት ማለት እዩ። ዳሕራይ ምስ ህዝባዊ ግንባር ብዝገበርዎ ልፍንቲ ወይ ኣላያንስ ማለት እዩ፣ ዘይተፀበይዎስ ከም ንኢትዮጵያ ሙሉእ ከመሓዳድረሉ ዝኽእሉ ኣጋጣሚ ተፈጢሩ ማለት እዩ። ሕጂ ካብ ሓደ ታክቲክ ዝነበረ ናብ ስትራተጂ ክሓስቡ ተገዲዶም ማለት እዩ። እቲ ዝቐለለ ከዓ እንታይ ኮይኑ ነይሩ? ፌደራሊዝም ወይ ፌደሬሽን ብዝመስል ኣገባብ ጌርካ ከተመሓዳድሮ ይሓይሽ ዝብል ክሳይ ቀሪቡ ማለት። ሕጂ እዚ ብክልተ መንገዲ ክንርድኦ ንኽእል ኢና። ሓደ እቲ ብዙሕነት ናይ ኢትዮጵያ ኣብ ሓደ ሓያል ማእኸላይ መንግስቲ ጌርካ ከተመሓዳድሮ ኣፀጋሚ እዩ ዝብል ርድኢት ክህሉ ይኽእል እዩ። በቲ ሓደ ወገን ከዓ ምስላዊ ዝኾነ ፌደራል ሲስተም ጌርካ ግን ከዓ እቲ ኣብቲ ጭብጢ ማለት እዩ፣ እቲ ቀንዲ ስልጣን ግን ኣብ ኢድካ ክትገብሮ እውን ትኽእል ኢኻ ማለት እዩ። ሕጂ እቲ ሄጀሞኒክ ሲስተም ንብሎ ነው ማለት ሲ፣ ስማዊ ወይ ወግዓዊ ዝኾነ ኣሰራርሓ ትኽተል። እዚ ሕጂ እንታይ ይገብረልካ ማለት እዩ? ኣብቲ ቅድሚ ሕብረተሰብ ዓለም ይኹን ወይ ሃገራዊ ትካላት ኣገባብ ኣለዎ፣ ስርዓት ኣለዎ፣ ብዘኸትል መንገዲ ተኸይድ ማለት እዩ። እቲ ቀንዲ ሓረጋት ናይቲ ስልጣን ግን ኣብቲ ቀንዲ ወሳኒ ታራ ዘለዎ ውድብ ወይ መሪሕነት፣ ሊደርሽፕ ክንብሎ ንኽእል፣ ይኸይድ ማለት እዩ። ሕጂ እዚ ክልቲ ሜላ ከምዚ ኣዝዩ ንፁር ኣይነበረን። በርከት እቲ ቅዋም ኣብ 94 እዩ ተኻይዱ ማለት እዩ። ብዙሕ ብዙሕ ጉድለታት ነይርዎ፣ ግን ናይ ህውኽ ምዃኑ ዝተረዳእካ። ሕጂ እቲ ህውኽ ምዃኑ እቲ ክብሎ ፀናሕኩ ዘመስክር እዩ ማለት እዩ። እቲ ሃንደበትነት ማለት እዩ። ንትግራይ ክትመርሕ ዶ ሓሰብካስ ዘይተፀበኻዮሲ ኢትዮጵያ ሙሉእ ክትገዝኣሉ ትኽእል ኣጋጣሚ ይፍጠር ኣሎ ማለት እዩ። እዚ ቀሊል ኣይኮነን። ንሓደ ሎካል ዝኾነ ወይ ሊደርሽፕ ናሽናል መንገዲ ክትሓስብ ወይ ጠርናፊ ዝኾነ መኣዲ ክትፈጥር ማለት እዩ። ሕጂ ኣብዚ እቲ ኮሽችን እዩ ቀንዲ ማለት እዩ። ሕጂ እታ ናተይ ሕቶ ወይ ነታ መፅናዕተይ ደበገሰትኒ እንታይ እያ ነይራ? ፌደራል ሲስተም ሲ ውፅኢት ናይ ታሪኻዊ ፖለቲካዊ መድረኽ ድዩ ወይ ከዓ ከም ኮነ ኢልካ ኖ ኣብ ጣውላ ኮፍ ኢልካስ እዚ ይሕሸና ኢልካ ከም ኣማራፂ ከም ሓደ ኦፕሽን ትወስዶ ሜላ እዩ? ሕጂ እዚ ከምዚ ኖ ከምዚ ዳይላማ ንብሎ ኖ ከምዚ ኣብ ክልተ ሸነኽ ኣብ ክልተ ኣንፈት ዘብለካ እዩ ማለት። ሕጂ እቲ ናይ ኢትዮጵያ ዝኸድዎ ከዓ በታ ንቁሩብ ዝተረዳእኒ ማለት እዩ፣ እቲ ካልኣይ እዩ ዝበዝሕ ማለት እዩ። ንገብሮ ስለ ዘይንፈልጥ ፌደራል ሲስተም ነቲ ናህና ስልጣን ንምሓዝ ዝቐለለ ሜላ እዩ ብዝብል ርድኢት ተኸይዱ ማለት እዩ። ሕጂ ክሳብ ሕጂ ፌደራሊዝም ጥራሕ ክብል ፀኒሐ ወይ ፌደሬሽን ኢለ፣ እታ ብሄር ወይ ኤትኒክል ትብል ቃል ኣየእተኹላን። እሳ ሕጂ እታ ፍሉይነት ትገብሮ ናይ ኢትዮጵያ ሲስተም እያ ማለት እዩ። ክሳብ ሕጂ ፌደራሊዝም ክንብል ፀኒሕና፣ ኣብ ኩሉ ዓለም ብዙሓት ፌደሬሽን ኣሎ ማለት እዩ። ክስታይ ኣይኮነን። እታ ኤትኒካል ፌደራሊዝም ትብል ግን እታ ናይ ኢትዮጵያ ፍሉይነት ተውህባ ማለት እዩ። እዚ ከዓ ቁሩብ ኣብ ዩጎዝላቪያ እውን ቁሩብ ነይሩ እዩ ክበሃል ይከኣል እዩ። ግን እቲ ታሪክ ስለ ዝፈላለ፣ ብስም ብሄር ቃል ስለ ዘለዎ ሓደ ማለት ኣይኮነን። ኤኒወይ እቲ ናይ ኢትዮጵያ ንፈልጦ ኢና ኖ፣ እቲ ትሽዓተ ክልላት ቆይመን ኣብ መጀመርታ፣ እቲ ኣብቲ መቅደም ዝበሃል መእተዊ ናይ ቅዋም ካልኦት ብሄራት ክሳብ ክልል ክበፅሑ ይኽእሉ እዮም ዝብል ግምት ወይ ኣንፈት ህብ እዩ። ግን ንፈልጦ ኢና ኢትዮጵያ ሲ ልዕሊ 80 ብሄራት እዩ ዘለዎ። ስለዚ ማዕረ ክንደይ ነቲ ዝበልናዮ ኤትኒክ ዝበሃል ዴፊኒሽን ሲ ዘስምር ኣይኮነን ማለት እዩ። ግን እቶም ዓበይቲ ብሄራት ዝበሃሉ ወይ ቁርብ ናይ ንናፅነት ቁሩብ ክቃለሱ ዝጀመሩ ናይ ኦሮሞ ፍሮንት ማለት እዮም፣ ናይ ኣምሓራ፣ ናይ ትግራይ፣ እቶም ናይ ደቡብ ይኹኑ ናይ ክልላት ናይ ሶማል ማለት እዩ። እዚኦም እዮም እቶም ቀንዲ ቁሩብ ከምዚ ከም ክልል ሲ ውሁብ ኮይኑ ተረዲእዎ ማለት እዩ። ብዝተረፈ እቶም ካልኦት ግን ዋላ ሓደ ኣብ ግምት ከማን ኣይነበረን ማለት እዩ። ስለዚ ሎሚ ሲዳማ ዝበሃል ክልል ተወሲኹ ኣሎ፣ 10 ኮይኖም ኣለዉ። ግን ከም ፕሮስፔክቲቭ ማለት እዩ፣ ከምዚ ገይሩ ክቕፅል ይኽእል እዩ ዝብል ከዓ ሕቶ መፅእ ነው። ክንደይ ክልላት እየን ክቆማ ኣብ መፃኢ? ሕጂ እቲ ናይ ስልጣን ምምቕራሕ ዲና ክንብሎ ወይ ዘሎ ኣተሓሕዛ እዩ ቀንዲ ኮሽን ይመስለኒ ማለት እዩ። 10 ድየን 20 ሃልየን ኣይኮነን እቲ ፀገም። እተን ዘለዋ ሲ ብኸመይ ኣብቲ ኢኮኖሚክ፣ ሶሻል ወይ ፖለቲካዊ ስልጣን ማዕርነት ብዘለዎ፣ ናይ ሓደ ኤትኒክ ዓብላልነት ኣብ ብዘይብሉ ኩነት ከመይ ጌርካ ትሰርሓሉ እምበር፣ ሓሙሽተ ወይ 20 ክልላት ስለ ዘለዋ ኣይኮነን እቲ ፌደሬሽን ኣሎ ማለት ዘብል። ብከምዚኣ ክጅመራ ክእል እየ ማለት እዩ። ልክዕ መልክዑ እምበር ኣብቲ ግብራዊ ከምቲ ዓንተወይ ጥቕስ ዘበልናዮ፣ እተን ካልኦት ሓይሊ ነበረንን ህወሓት እዩ ነይሩ ስጋብ 2012። ብድሕሪኡ ከዓ መለስ ዜናዊ ምስ ዓረፈ እቲ ተካኢ ካብቶም ናይ ወያነ ዝበሃሉ ስለ ዘይነበረ እዚ ሃይለማርያም ደሳለኝ መሪፆም። ንሱ እውን ክሰርሕ ኣይከኣለን፣ ምክንያቱ ብድሕሪኡ ንሶም ሓይሊ ስለ ዝነበሮም ከንቀሳቕስዎ ኣይከኣሉን ስጋብ 2018። ድሕሪኡ ኢዱ ሂቡ። እዚ ግን ፍሉጥ ታሪክ እዩ። ኦኬ፣ ፅቡቅ። ኣብዚ ናይ ኢትዮጵያ ፍሉይነት ዝገብሮ ካብቲ ካልኦት ኣብ ናይ ብሄር ተመርኩሱ እቲ ስልጣን ግን መልክዓዊ እምበር ኣብ ግብሪ ልክዕ ናይ ፌደራሊዝም፣ ምክንያቱ እዘን ፌደራሊዝም ዝነብራ ሃገራት ብገምጋም ናይ ታሽሙ ናይ ፖለቲሻን እተን ዝሓሸ ኣመሓድራ ዘለወን እዩ። ምክንያቱ እተን ፌደራት ዝኾና ሃገራት ኣብ ፌደሬሽን ዝኣተዋ ልክዕ ከከም ናተን ዳይሜንሽን ናተን ኣብቲ ባይቶ ናታተን ምቅያር ኣሎ ማለት ሲ እቲ ብሓደ ድምፂ የብላ። ሽዑ ነብሲ ወከፍ ፌደሬሽን ከዓ ኣብቲ ናይ ኮሚቴ ኤክዘኩቲቭ ኮሚቴ ተኣትያ። እቲ ጠርናፊ ከዓ ኣብ ገግዚኡ ዓመት ይኹን 2 ዓመት ይቀያየር እዮም። ኣብ ኢትዮጵያ ግን ነዚታት ኣይተረኽበን እኮ። ሕጂ ኣብዚ ናትካ መፅናዕቲ ምስቲ ፌደሬሽን ናይ ኮምፓራሲዮን ናይ ምግምጋም ምስቲ ኮምፓሬሽን ናይ ካልኦት ፌደሬሽን ጌርካያ ዲኻ? እንተ ጌርካያ ከዓ ቁሩብ ኣብዚ መግለፂ ክትበና፣ ብድሙቕ ዝበለ ድሮ ኣንፈት ሂብካና ኢኻ። እቲ ፌደሬሽን ናይ ኢትዮጵያ ፍልይ ዝበለ ምዃኑ ግን ኣብቲ ውሽጢ ኣትዩ ተረዲነ። ሕጂ ክልተ ነጥቢ ኣለዋ ማለት እዩ። ኣብዚ ከም መሰረታዊ ኣብቲ ናይ ሓደ ስቴት ኔሽን ንብሎ ወይ ሃገረ መንግስቲ ክበሃል ከሎ ክልተ ነጥቢ ኣለዉ። ክንርድኦም ወይ ክንሕዞም ፅቡቅ ኢለ ዝኣምን ማለት እዩ። እቲ ሓደ ፌደሬሽን ይኹን ወይ ካልኦት ኣምራት ዲሞክራሲ ክኸውን ይኽእል፣ ካልእ ስርዓታዊ ኣገባብ ክኸውን ይኽእል፣ መስርሕ ምዃኑ ምግንዛብ ማለት እዩ። ማለት ኣብ ወረቐት ኣብ ቅዋም ስለ ዝተሰፈሩ ትምኒት ወይ ኣንፈት ወይ ከም ሓውሲ ዕላማ ዲኦም ደቕመጡ እምበር እትግበሩ ማለት ኣይኮነን። መብዛሕትኡ ግዜ ዘመናት እዮም ዝወስዱ። ብናይ ታሪክ ኤውሮጳ ተኸይድና ሲ ናይ ቬስትፋልያ ስምምዓት ኣህጉራት ከቕውም ከሎ ሲ እቲ ናብ ሓቂ ክስታይ ማለት እዩ፣ ሃገራዊ ዝምድናታት ንብሎ ሲ ከባቢ 300 400 ዓመት ወሲድሎም ማለት እዩ፣ ክሳብ እዚ ሕቡራት ሃገራት ገለ ዝቐውም ማለት እዩ። ሕጂ መብዛሕትኡ ግዜ ኣብ ፖለቲካዊ ክስታይ ማለት እዩ፣ ጉዳያት መስርሕ ዝበሃል ኣሎ፣ ቀጻሊ ክንግንዘቦ ዘለና ማለት እዩ። እቲ ካልኣይ ግን እቲ ሃገራዊ ህንፀት ወይ ናሽናል ቢልዲንግ ንብሎ ማለት እዩ። ሕጂ ኣብ ኢትዮጵያ እዚ ቁሩብ ኣፀጋሚ ነይሩ ማለት እዩ። በርከ ስለምንታይ ካብ መነሊክ ጀሚርና ሲ ከምዚ ኣብ ውሑድ ኤሊት ዝተመርኮሰ ዓይነት ምሕደራ እዩ ነይሩ ማለት እዩ። ሕጂ ከምኡ ቀፂሉ ዳሕራይ ምስ ብሃይለ ስላሴ ከማን ከምኡ ዋላ ቁሩብ ቅዋም ገለ ዶ ባይቶ ክገብር ተፈተነ፣ ዋላ ሓደ ስማዊ ነይሩ ኣብኡ እውን። ሕጂ እቲ ሃገራዊ ህንፀት ድልዱል ምስ ዘይከውን ኣብ ልዕሊኡ ፌደሬሽን ዝበሃል ወይ ስርዓት ፌደራል ሲስተም ክሰርሕ ማለት ከምዚ ምሻሎ ኣብ ዘይደልደለ ሓደ ገዛ ሲ ካልኣይ ሳልሳይ ፓላስ ወይ ደብሪ ምውሳኽ ማለት እዩ፣ ኣብ ደይ ቀንዐ ገዛ ማለት። ሕጂ እቲ ናይ ኢትዮጵያ ኮንፍሊክት ካ መብዛሕትኡ ግዜ እዚ እዩ። እንተስተፊልናሉ ስልጣናት ኣብ ኢትዮጵያ ክልወጡ ከለዉ መብዛሕትኡ ግዜ ብኩናት ይውዳእ ማለት እዩ። ኣብቲ ናይ 19 ክፍለ ዘመን ገዲፍካ ማለት እዩ። ሃይለ ስላሴ ከምኡ ወዲቑ ብደርግ፣ ደርግ ወዲቑ ብናይ ኤርትራ ሰውራ ማለት እዩ። ከምኡ እዚ ናይ ወያነ ካ ከምኡ ብኩናት ይወድቕ ኣሎ። ሕጂ ኣብ ምንታይ እዩ ዘረዳእካ? እቲ ናሽናል ቢልዲንግ ከም ደይፀንሐ ማለት እዩ። እንታይ ደኣ ሓደ ኤሊት ወይ ክፋል ናይ ኤሊት፣ ኤሊት ዝብል ቃል እጥቀመሉ ኣለኹ፣ ግን እቲ ብትምህርቲ፣ ብሞያ፣ ብቁጠባ፣ ብስነ ፍልጠት ልዕል ዝበለ ወይ ታራ ዝፃወት ኣብ ሓደ ሕብረተሰብ ማለት እዩ። ኣርካናት ክበሃል ይከኣል፣ ኤሊት ወይ ሊደርሽፕ ናይ ሓደ ክስታይ ማለት እዩ። ናይ ቁጠባ ክኸውን ይኽእል፣ ናይ ብኸምኡ ማለት እየ ዝጥቀመሉ ዘለኹ። ሕጂ ናይ ኤሊት ምሕደራ ወይ ስልጣን እዩ ነይሩ ኣብ ኢትዮጵያ። እዚ ሕጂ ናብ ዴሞክራሲያዊ ከተለውጦ ናብ ሓቂ ግዜን መስርሕን ዝሓትት እዩ። እዚ ብወድዓውነት ክንዛረብ ተኮይና ማለት እዩ። እዚ ሕጂ ኣብ ቦትኡ ከሎ እቲ TPLF ወይ ብምስሊ ናይ ህወደግ ዘካየዶ ሲስተም ከ ነዚ ዝሃንፅ ድዩ ነይሩ ተልና ኣይኮነን እዩ እቲ መልሲ ማለት እዩ። በቲ ኣነ ክርዳእኒ ዝኽእል ማለት ሲ ከም ነቲ ፀጋታት ናይ ሃገር ነቲ ናትካ ንውሓት ስልጣን ዝበሃል ወይ ናትካ ዕላማ ዝበሃል መብዛሕትኡ ግዜ ታክቲክ እዩ ማለት እዩ። ኣነ መብዛሕትኡ ግዜ ኣብቲ መፅናዕቲ ቁሩብ ኣስፊረ ኣለኹ። ኣብ መንጎ ታክቲክን ስትራተጂን ፍልልይ ኣሎ። ስትራተጂ መብዛሕትኡ ግዜ ኣይልወጥን እዩ። ስለምንታይ? ምስ ህላወ ናትካ ዝኸይድ ጉዳይ እዩ። ታክቲክ ግን ስለ ንፁር ዘይኮነ ቀፃሊ ሜላ ክትልውጥ ትኽእል ኢኻ ማለት እዩ። ሕጂ እቲ ኣገባብ ዘቆምዎ ስልጣን ማለት እዩ፣ ኣዝዩ ፅቡቅ ዝርግሐ ዘይነበሮ እዩ ማለት እዩ። እዚ ኣብ ምንታይ ክንሪኦ ንኽእል ኢና? ኣብቲ ናይ ባይቶ ኣቋውማ ማለት እዩ። እቶም ኣርባዕተ ልፍንቲ ዝበሃሉ ሲ ማዕረ ደረጃ ነይርዎም። ማዕረ ደረጃ ክበሃል ከሎስ ፕሮፖርሽናል ሲስተምስ ኣይነበረን ማለት እዩ። እዚ ኸ እቲ ቀንዲ መበገሲ ናይ ሓደ ሃገራዊ ተሳትፎ ናይ ኩሉ ሕብረተሰብ እዩ ማለት እዩ። እንተ ደኣ ኦሮሞ 30 ሚእታዊት ናይ ህዝቢ ኢትዮጵያ ኮይኖም እሞ ማዕረቲ 6 ሚእታዊት ዘለዎ ሰብ ነጥቢ ዝህቡ ተኮይኖም ወይ ቮትስ ዝህቡ ተኮይኖም ኣብ ባይቶ ሲ ጠቕላላ ኣየለን ማለት እዩ፣ እቲ ኣካይዳ ማለት እዩ። ሕጂ እዚ ሓደ ነጥቢ ማለት እዩ። ካልኣይ እቲ ቦታታት ናይ ስልጣን ንብሎ ማለት እዩ። ካብ ሰራዊት ኣትሒዝካ፣ ኣብ ቁጠባ ኣትሒዝካ፣ ኣብቶም ኣገደስቲ ስትራቴጂካዊ ጽላታት ክንብሎም ንኽእል ዓብዪ ናይ ጸላውነትን ታራን ነይርዎ ማለት እዩ፣ እቲ TPLF ማለት እዩ። ሕጂ ከምዚ ዓይነት ቦታ እንዳሓዝካ እቲ ፌደራሊዝም ክሰርሕ ኣይክእልን እዩ ነይሩ ማለት እዩ። ከምቲ ዝበልናዮ ኣቐዲሙ ግዜን መድረኽን መስርሕን ኮይኑ ከይኣኽሎሲ ብተወሳኺ ከዓ ንዕኡ ዘየማዕብል ወይ ከዓ ንዕኡ ዘይዕድም ሜላታት ምስ ዝገብር ናብ ሓውሲ ምግርጫው ገፂ እዩ ዝኸይድ። ስለዚ እቲ ኤትኒክ ተባሂሉ ዝግለፅ ሕጂ ኣብታ ነጥቢ ክመፅእ ማለት እዩ። ንኤትኒክ ኣይኮነን ናብ ሓቂ ማለት ኣነ ርግፀኛ እቲ 60 ሚእታዊት ህዝቢ ኢትዮጵያ ትሕቲ 1 ዶላር ዝነብር ሲ ፅቡቕ ዝርግሐ ቁጠባ ይኹን ዕድል ስራሓት ማሕበራዊ መሰላት ቁሩብ እንተዝረክብ ነይሩ ሲ እዚ ናይ መንነት ወይ ናይ ኤትኒክ ወይ ብሄራዊ ዘማእኸለ ስነ ሓሳብ ክንድዚ ኣይመሃለዎን እየ ዝብል። ስለዚ እቲ ሓንቲ ነገር ከማን ክውስኸላስ እዚ ኤትኒክ ከም ሓደ ፓራዳይም ወይ ከዓ መግለፂ ናይ ፖለቲካዊ ግርጭታት ብኮሎኒያሊዝም ወይ ብግዝኣታት ዝመፀ ኢና። ኣብ መንጎ ትሪቡ ኤትኒክ ኩሉ ግዜ እዮም ዝበኣሱ ዝብል ከም ሓደ መነፀር ወይ መንበቢ ነይሩ ማለት እዩ። መብዛሕትኡ ግዜ ተኸድካ ግን ማሕበራውን ቁጠባውን ሽግራት ዘምፅኦ እዩ እየ ድብል ኣነ ማለት እዩ። ሕጂ ኣብ ኢትዮጵያ ካብ እሱ ኢና ርኢና ማለት እዩ። ልክዕ እዚ ናይ ወያነ ፅቡቅ ጌርካ ተንቲንካዮ ኣለካ ፊልሞን፣ ከምኡ እውን ሰማዕትና ሰሚዕኩም ኣለኹም። ብናይ ሳይንቲፊካሊ እዩ ትንተና ኣቕሪቦ ፊልሞን። ኣብ ሁሉ ኩነታት ኣብ ባይታ እንተኸድና እውን ህወሓት TPLF ኣብቲ ስልጣን ኣብ ዝሓዘሉ እዋን ንኢትዮጵያ ገጥ ኣቢልዋ። ደሓር እንታይ ክውልዕ ጀሚሩ እውን ኣብ 98 ምስ ኤሪትራ ምስታ መቓልስቱ ዝኾነት ውድብ ውግእ ከፊቱ ብናይ ሰበብ ብናይ ባድመ ኣምፂኡ። እቲ ቀንዲ ዝፍለጥ ባድመ እዩ፣ ግን ሕጂ ዋላ እቶም መራሕቲ ናይ ክልተ ወገናት ባድመ ኣይኮነን እቲ ቀንዲ ዘሎ፣ ካልእ እዩ ነይሩ በሃል። እዚ እውን ሕጂ ማለትሲ ብንፁር ኣይተገልፀን ንህዝቢ። ግን እቲ ናታቶም ምኽንያት ብፖለቲካል ትንተና እንተኸይድና ወሊዕካ፣ ምኽንያቱ ፎቶኮፒያ ናይ ኤሪትራውያን ኢኹም ትገዝኡና ዘለኹም እንዲዮም ዝብልዎም ነይሮም ኢትዮጵያውያን፣ ኣምሓሩ ይኹኑ ዋላ እቶም ኦሮሞ እቶም ካልኦት ብሄራት። ሕጂ እዚኣቶም ከርእዩ ማለትሲ እቲ ሓድነት ኣብ ውሽጥና ማለትሲ ኣተኩሮ ኣብ ኩናት ከነብል፣ እቲ ተስፍኦም ከዓ ንኤሪትራ ሒዝካስ ንምንብርካኽ እንድዩ ነይሩ። እቲ ናቶም ስርዓት ዝመስረትዎ ናይ ፌደራሊዝምን ዴሞክራቲክ ኢትዮጵያ ፌደራላዊት ዴሞክራዊት ዝብል ንመልክዕ እዩ ነይሩ። ምክንያቱ ብድሕሪኦም እተን ርእሰ ሓያላን በዓል ኣሜሪካ እውን ነይረን። እዚ ልክዕ ንሳተን እየን እቲ መምርሒ እውን ዝህባ ነይረን። እቲ መልክዑ እውን ሕራይ ኢለን ተቐቢለኖ። ኣብ ርእሲኡ እውን እዚ 20 ዓመት ናይ ኣይ ኩናት ኣይ ሰላም ኣብ ዝፈጥረሉ እዋን ኣብቲ ሕቡራት መንግስታት ንሳተን ስለ ዘለዋ እቲ ዘለወን ስልጣን ነዚ ኩነታት እዚ ልክዕ ከም ዘይረኣየኦ ከም ዘይሰምዐኦ ኮይነን ነይረን። ሕጂ ግን ንሱ ስልጣኑ ምስ ወደአ ምስ ፀንቀቐ ካልእ ስርዓት መፅዩ ማለት እዚ ስርዓት እዚ ብስነ ሓሳብ እውን ኣብ ፍቕርን ኣብ ምድማርን ዝተመስረተ እዩ። እቲ ናህና መርገፂ ይቕሬታ ከዓ ንሓትት ኢሉ ናይ ትሕትና ገይሩ ልቢ ሰብ ዝሰርቕ ዘረባ ተዛሪቡ ፕሬሲደንት ኣብይ ኣሕመድ። ነዚ ኩነታት እዚ ኣብ ሰላም ኣፍ ደጊኡ እንዳኸደ እቲ ናቶም ናይ ህወሓት ፍርሕን ራዕድን ሲ እቲ ዝገበርዎ ልክዕ ኣብ ግብሪ የርእዩና ኣለዉ ማለት ሲ ግሉፅ እዩ። እቲ ኩነታት ኣብ ቅንዕና ዝተመርኮሰ ስለ ዘይነበረ ካን ኣብ ርእሲኡ እውን ስርቅታት ነይሩ። እዚ ሕጂ ብዙሕ ገዛውቲ ኣዲስ ኣበባ እውን ዘበለ ስርዓት ዴሞክራሲያውን ፌደራላውን ይበልዎ እምበር ኣብቲ ስልጣን ኮንካ ኛምኛም ዝብል ጀጁባኻ ምምላዕ እዩ ነይሩ እቲ ኩነታት። ስለዚ እቲ ናህና ናይ ፌደራሊዝም ትንተና እንድዩ መዛረቢና፣ ግን እዚ ሓቂ እዚ እውን ኣብ ባይታ ዘምፅኦ ግሉፅነት ነቲ ንስኻ ዝተንተንካዮ ገና ምድጋፍ ማለት እዩ። እቲ ስርዓት ሲ ናይ ሓይሊ እዩ ነይሩ። እስካዕ ሕጂ እውን ኣብቲ ሓይሎም ዝተፀንቀቐሉ ብጌጋ ግምት ብናይ ወፃኢ ሓይሊ ክንዕወት ኢና ኣብ ዝብል ዘይዕወትሉ ኩነታት ኣትዮም ነለዉ። ነቲ ህዝቢ ትግራይ እውን የሳቕይዎ ኣለዉ። ንዓና እውን ሰላም፣ ሙሉእ ሰላም እውን እንድንረክብ ገና ኣብ ሓለዋን ኣብ ተጠንቀቂ እዮም ዝገብርዎ ዘለዉ። ሓንቲ ከስምረላ እዚኣ ናይ ፖለቲካዊ ዓይነ መዳይ እንዲ እዚ ኩሉ ግዜ ፖለቲካ ናይ ሊደርሽፕ ፀገም እየ ዝብል። ኣነ እዚ ኩናት ናይ ዶብ ናይ ባድመ እውን እዚ ሕጂ ደቕፅል ዘሎ ያ ከም ዝተባሃለ ናይ ዶብ ኣይኮነን። ሃገራት ኤውሮጳ ሲ ንዘይጠቅም ሜረት ንክብሉ ክንደይ ኩናት እዮም ኣካይዶም። ግን ዳሕራይ እንታይ ኮይኑ ማለት እዩ? እቲ ናይ ሕብረት ኤውሮጳ ዝበሃል ኮሚኒቲ ኤውሮጳ እዩ ዝበሃል ነይሩ ኣብ መጀመርታ ምስ ጀመረ። እቲ ናፃ ኤርያ ወይ ዝበሃል ብሸንገን ሕጂ ዝግለጽ ዘሎ ማዕቢሉ ማለት እዩ። ሎሚ ሕጂ ካብ ጥልያን ንስዊስ ክትከይድሲ ንስዊዘርላንድ ክልተ ልኡላውያን ሃገራት እየን። ዋላ ሓንቲ ዘጸግም የለን። ገሊኦም ስፔዛ ክገብሩ ናብቲ ይኸዱ። ብዙሕ ከባቢ 30,000 ጥልያን ኣብ ሰሜን ጥልያን ዝነብሩ መዓልታዊ ስዊስ ሰሪሖም ይምለሱ ማለት እዩ። 40 50 ኪሎ ሜትር ብማኪና ገይሮም ይሰርሑ ማለት እዩ። እዚ እንታይ ንምባል እዩ? ዶብ ፖለቲካዊ ትርጉም ደኣ እምበር ናይ ፊዚካል ጸገም ኣይኮነን ማለት እዩ። ኣብኡ ዘሎ ሕብረተሰብ ሲ ክወሃሃድ፣ ክረኻኸብ፣ ዝምድና ክፈጥር ንቡር እዩ። እዚ ኮነ እቲ ነጥቢ። ሕጂ እቲ መሪሕነት ግን እንታይ ነይሩ? ከመይ እንታይ ዓይነት ታራ ትፃወት ኣብቲ ጂኦፖለቲክስ ናይ ሆርን ኦፍ ኣፍሪካ እዩ ማለት እዩ። እቲ ኮሽን ማለት እዩ። ሕጂ እቲ ናቶም ራእይ ኣሜሪካ ደገፍ ዘለዎ ዓይነት ኣካይዳ ነይሩ ኸውን። ብናህና ኸዓ ካልእ ኣረዳድኣ ነይሩ ማለት እዩ። ርእሰ ውሳኔ ዝበሃል ማለት እዩ። ኤኒወይ እዚ ሕጂ እንታይ ንምባል እዩ? ረፅሚ ኣብ መንጎ ክልተ ስነ ሓሳባት እዩ ኩሉ ግዜ ንፖለቲካዊ ግርጭታት ዘምፅእ እምበር ክልተ ስጉምቲ ሜረት ስለ ዝኸድካ ዝመፀኻ ኣይኮንካ። ካልኣይ ከዓ ባድመ ጥራሕ ኣይኮነን ፀገም ማለት ኣብቲ ካልኦት ዶባት እውን ከምኡ ናይ ኤርትራ ናብ ኢትዮጵያ ዝኸይድ ወይ ናይ ኢትዮጵያ ናባና ዝመፅስ ክህሉ ንቡር እዩ ማለት እዩ። በርከ እቲ ክርዳእና ዘለዎ እዚ ተረፍ ወይ ሓዲግ ናይ ግዝኣት ኤውሮጳ እዩ ማለት እዩ። ብሪጋን ብኮምፓስን ገይሮም ዝሓንፀፅዎ ዶባት ኢና ተዋሂብና ማለት እዩ። ሕጂ በቲ ኤውሮጳውያን ንዓና ንኽምዝሙዝ ኢሎም ዝሃቡና ዶባት እዚ ድብፅሓኒ እዚ ድብፅሓኒ ኢልና ክንበኣስ ከለናስ ከም ክሕዘነካ እውን ይኽእል እዩ ማለት እዩ። ሕጂ እሲ ኮነ እቲ ጠንቂ። ኤኒወይ ግን እታ ኣብታ ፌደራል ክመፅእ እቲ ካልኣይ ሽግር ኮይኑ ዝብሎ በጀካ እቲ ኣብ መሪሕነት ዘሎ ፍልልያት እቲ ዝበልኳ ናይ ሃገር ህንፀት ወይ ናሽናል ቢልዲንግ ዘይምህላው እዩ። እዚ ኣብ ብዙሓት ኣፍሪቃ ዝረአ እዩ። በርከ ከምቲ ኣብ መንጎ ኢትዮ ኤርትራ ዝነበረ ዴሞክራቲክ ሪፓብሊክ ናይ ኮንጎ ኺድ፣ ደቡብ ኣፍሪቃ ንባዕሉ ኺድ፣ ኣብዚ ሰሜን እዚ ናይ ትሕቲ ሳህራ ዘለዎ ሃገራት ንብል ንበዓል ጫድ ንበዓል ሱዳን ስለምንታይ እዮም መብዛሕትኡ ግዜ ኣብ ዘይምርግጋእ ዝነብሩ ተኢልና እቲ ቤዚክሊ ማለት እዩ እቶም እቲ ናሽናል ቢልዲንግ ዝበሃል ወይ ሃገራዊ ህንፀትን እቲ ንዕኡ ምስኡ ዝሳነ ሃገራዊ ናይ ኢንስቲቱሽንስ ወይ ትካላት ማለት እዮም። ከም ትምህርቲ ሓደ ንኩላኻ ከሕብረካ ዝኽእል ኢንተሌክቹዋል ማለት ኣተሓሳስባ ማለት እዩ። ክጥርንፈካ ዝኽእል ባህሊ ንበሎ ብዕብይ ዝበለ ደረጃ ከዓ ኣብ ቁጠባ ደሎ ግስጋሴ ማለት እዩ። እዚኦም እዮም ኩሉ ግዜ ነቲ ብዙሕነት ወይ ፍሉይነት ዘሎ ከቀራርቡን ዝኽእሉ ማለት እዩ። እዚኦም ምስ ዘይህልዉ ድኽነትን ዴሞክራሲን ሒዝካ ተተሪፍካ ክትበኣስ ዘሎ ተኽእሎ ኣዝዩ ልዑል እዩ ማለት እዩ። እሲያ እታ ቀንዲ ነጥቢ ኮይና ትስምዓኒ። ሕጂ መብዛሕትኡ ግዜ ክውዳእ እቲ ኣብ ውሽጥኻ ሽግር ምስ ዝህሉ ኩሉ ግዜ ወይ ነቲ ሕብረተሰብካ ስለምንታይ ዘይዓየኻ፣ ስለምንታይ ዕዉት ማሕበራዊ ቁጠባዊ ግስጋሴ ዘይረኣኻ ከተረዳእ ኣለካ። ተዘይኮይኑ ምክንያታዊ ነገር ረኺብካ ከዓ ንደገ ክሰዶ ኣለካ እቲ ውሽጣዊ ድፍኢታት ማለት እዩ። ስለዚ መብዛሕትኡ ግዜ ናብ ኩናት ገፅካ ክትከይድ ከለካ እውን እሱ ኢና ኣሎ ማለት እዩ። እቲ ኢንተርናል ኮሽን ወይ ኢሹ ማለት እዩ ናብ ደገ ገፅካ ትስሕቦ ማለት እዩ። ሽዑ እቲ ውሽጢ ሕብረተሰብካ ማለት እዩ ዋላ ንብዙሕ ዓመታት ፌደራል ዶ ወይ ገለ ዶ ኢልካ ዝገዛእካዮ ብሽም ኩናት ስለ ዘሎ ተባሂሉ ቁሩብ ክጥርነፍ ድዩ ደገፍ ክበካ ይኽእል እዩ ማለት። ስለዚ ናብ ደገ ገፅካ ትሰዶ። እዚ ኣሜሪካ ከም ኢምፓየር ቀፃሊ ዝጥቀሙሉ እዮም ማለት እዩ። ሽግር ከጋጥም ከሎ ናብ ደገ የብልዎ ማለት እዩ፣ እቲ ኮንፍሊክት ማለት እዩ። እዋ ልክዕ ዋላ ኣሜሪካ ዋላ ኣብ ብዓብኡ ከማን ኣብ ኤውሮጳ እዚ ኩነታት እዚ ዘን ርእሰ ሓያላን ንብዙሕ ዓመታት ዝጥቀማሉ እዩ። ካልኣይ ከዓ እዛ ናይ ቁጠባ ተንኪፍካያ። ብናይ ቁጠባ እውን ሓደ ሃገር ሲ እንድሕር ሓደ ሃገር ዘይኮነ ሓደ ኮንቲኔንት እውን ኣብ ኣፍሪቃ ሕጂ ድሕሪ ካልኣይ ውግእ ዓለም እዘን ክልተ ርእሰ ሓያላን ሶቪየትን ኣሜሪካን ዝተሰማማዓሉ ናይ ርእሰ ውሳነ ነዘን ኣብ እቲ ግዝኣት ዘለዋ ዝብል፣ ምክንያቱ እቲ ናይ ግዝኣት ኩነታት እውን ዝተላዕለ ቁሩብ ኣብ ናይ ኮምፒቲሽን ስለ ዝነበራሉ እዩ እውን ዝብል እንታሽሙ እዩ ዘለኒ። ኣብዚ ግዜ በዓል ሌኒን ናይ በዓል ኣብዚ ናይ ኣሜሪካ በዓል ዊልሶን ኣብ ዝነበሩሉ እዋናት እዚ ኩነታት እዚ ከዓ ርእሰ ውሳነ ተዋሂበን ድሕሪ ካልኣይ ውግእ ዓለም ንኣፍሪቃ ሲ ኣብ ኮኦፐሬሽን ከምዚ ዝተመባፅዕዎ ኤውሮጳውያን ኣይሓገዝዋን። ምክንያቱ ካብቲ ድኽነት ንክትወፅእ ብሓገዝ ጥራሕ ዘይኮነ መሳርሒ ክህቡ ነይርዎም። ኣብ ናይ ሕርሻ ድዩ፣ ኣብ ናይ ፋብሪካ ድዩ፣ ኣብ ናይ ቱሪዝም ድዩ። ግን እዘን ርእሰ ሓያላን ኩሉ ግዜ ነቲ ቁጠባ ፈረንሳ እንተኾነት ነተን 15 16 ዝኾና ሃገራት ኣፍሪቃ ገና ብፍራንኮ ሰይፋ ንሳ ዝተሓትሞ ኣብ ፓሪስ ጌራ ወረቐት ጥራሕ ንባዕላ እውን ዘይትቕበሎ ከም ገንዘብ ከም ቫልዩ ሂባ ካብኣተን ኣብ ዝተፈላለየ ናይ ፕሮዳክሽን ኣብ ናይ ማይ ድዩ ኣብ ናይ ካካዎ ድዩ ኣብ ናይ ገለ ገና ብግብሪ ይኸፍላ እየን። ሓደ መራሒ ናይዘን ሃገራት ፍራንኮፋን ዝበሃላ እንድሕሪ ብጭቕ ኢሉ ተዛሪቡ ንሕናሲ ሙሉእ ናፅነት የድልየና እዩ ዝብል ኣብ ኮስታ ቦርዮ ርኢና ኢና። ኣብዚ ባቦ ዝገምጠሉሉ በዓል ፕሬሲደንት ካታራ ዝተመርፀሉ ዓርኪ ሳርኮዚ እዩ። ዋላ እተን ኣንስቶም እውን ኣዝማድ እየን እዩ ዝበሃል። ፈረንሳ እያ ሰበይቱ። ሕጂ ኣብ ዘይነው ካብ ፈረንሳ መፂኡ ኣብቲ ወንበር ኮፍ ኣቢሎም። ስለዚ እቲ ግዝኣት ናይ ርእሰ ሓያላን ኣብ ኣፍሪቃ ሲ ገና ኣሎ ሕጂ እውን እንተኾነ። ሓደ ኣሃዝ ዝኾነና፣ ሶሪ፣ ኣሃዝ ንምሃብ ማለት እዩ። ኣብ መንጎ እቲ ንግዲ ማለት እዩ፣ ኢምፖርት ኤክስፖርት ማለት እዩ፣ ንሰደድን ንውሽጢ ዝኣቱ ኣሃዝ ምስ ንርኢ ኣህጉር ኣፍሪቃ ካብ ኣብ ውሽጢ ዝገብሮ ምልውዋጥ ንደገ ዝገብሮ ምልውዋጥ ይዓቢ ክሳብ ሕጂ። ሕጂ ምናልባት ምስዚ ኣብ ውሽጢ ኣፍሪቃ ሙሉእ ናፃ ንግዲ ንምፍጣር ዝግበር ስምምዓት ተበጋጊሱ ኣሎ። ምናልባት እሱ እቲ ኣንፈት ክልውጦ ይኽእል እዩ። ሕጂ እዚ የተሓሳስበካ እዩ ማለት እዩ። ስለዚ ኩለን ሃገራት ኣፍሪቃ ሲ ኣብ ክንዲ ምስ ጎረባብተን ናይ ቁጠባዊ ውህደት እንዳፈጠራ እንዳዓበየ እንዳዓበየ ዕደጋ እንዳበዝሐ ዝስስን ሲ ንደገ ዝኸይድ በዝሕ ማለት። ሕጂ ንደገ ዝኸይድ ከዓ ማኒፋክቸሪንግ ክሳብ ዘይብልካ ወይ ኢንዳስትሪ ክሳብ ዘይሃለወካ እንታይ ኢኻ ሰደድ ትገብር? ጥረ ነገር ማለት እዩ። ወላ ሓደ ወሰኽ ነው ናይ ምምዕባል ደረጃ ደይብሉ ማለት እዩ። ወርቂ ድዩ ነዳዲ ድዩ ገለ ፊሕርካ ጥራሕ ትሰድድ ማለት እዩ። እቲ መስርሕ ኣብ መንጎ ነው ኣዲድ ቫልዩ ዝበሃል ዘይብሉ ትገብር ማለት እዩ። ሕጂ እንታይ እዩ ዘረዳእካ? ዋላ እቲ ህንፃታት ኣነ ሓደ ግዜ ድገረመንስ እቲ ፅርግያታት ይኹን ወይ ናይ ባቡር መንገድታት ዝገበርዎ ዝርካቡ ማለት እዩ። ኤውሮጳውያን ኩሉ ካብ ውሽጢ ንደገ ገፅ ዘኣንፍት እዩ። ንካልኦት ሃገራት ዘራኽብ ኣይኮነን እቲ ዝተሰርሐ ትሕተ ቅርፂ ማለት እዩ። ሕጂ ማዕረ ክንደይ እዚ ቁጠባ ሲ ዓብዪ ደረጃ ምዃኑ እየ ኣነ ዝኣምን። ፈርከ ቁርባ ዘስተብህለሉ ማለት እዩ። ፖለቲካዊ ኣናብባ ጥራሕ እኹል ኣይኮነን በሃሊ እየ ማለት እዩ። መብዛሕትኡ ግዜ ቁጠባዊ ሽግር ወይ ይቕሬታ፣ ፊልሞን ጠፊኣ ኣላ እታ ቪድዮ ናይ ናትካ። ኦኬ። ኩላዓ ትኽእል ትኾንካ። እወ፣ ኣይትረአይን ኣለኻ። ቃልካ እስማዕ ኣሎ፣ ግን እኮ ሕጂ መፂኻ። ፅቡቕ፣ ኦኬ። ፅቡቕ፣ ቀፅል። እወ፣ ቀፅል። ስለዚ እዚ ናይ ቁጠባ ፀገም ኣዝዩ ኣገዳሲ ነጥቢ እዩ። መብዛሕትኡ ሕብረተሰብና ኣብ ኤርትራ ከይተረፈ ማለት እዩ፣ መብዛሕትኡ እቲ ገምጋም እቶት ዝበሃል ኣብ ዓመት ማለት እዩ ከባቢ 400፣ 500፣ ተበዝሐ 600 ዶላር ናይ ዓመት እዩ ማለት እዩ። ኣብ ዓለም ሲ እቲ ዝተሓተ ማለት እዩ። ሕጂ እዚ ነገር ቁሩብ ከይተመሓየሸ ርድኡ ዝኾነ ውድብ መፂኡ ብሄር ዝብል፣ ሃይማኖት ዝብል ወይ ካልእ መንነታዊ ነው፣ እዚ ኣይደንቲቲ ፖለቲክስ ዝበሃል ዘመን ኢና ዘለና ነው። ብመንነታዊ ኣገላልፃ እንዳገበርካ ስምዒታት፣ ፅልእታት፣ ምፍልለያት ዝበሃል ነገር ክጓሃሃድን ክዓብን ዝዕድም ነገር እዩ ማለት እዩ። ሕጂ እቲ ትምህርትን እቲ ቁጠባውን ሸነኽ ክዓቢ እንተዝኽእል ወይ ናብኡ ገፁ እንተዝእንፍት ግን እቲ ኣድቫንቴጅ ነው፣ እቲ ጥቕምታት እውን ምበዝሐ ማለት እዩ። እቲ ሰብ ክርድኦ ይርድእ እዩ። ስለምንታይ ከዓ ኖ፣ ኣብ ብዙሕነት ክትነብር ትኽእል ኢኻ፣ ሰላማዊ ኮንካ ማለት እዩ። ፀገም ኣይኮነን ብዙሕነት። ሓደ ኣሜሪካውስ ካሊፎርኒያ ብምዃኑ ኣሕፊርዎ ኣይፈልጥን። ኣሜሪካዊ ምዃኑ እውን ኩሩዕ እዩ። ስለምንታይ ኣብ ኣፍሪካ ከምኡ ዘየጋጥም? ስለምንታይ ኣባና በፂሑ ንኩናት ወይ ንፅልኢ ምንጪ ዝኸውን ማለት እዩ? ሕጂ እዚ ማዕረ ክንደይ እቲ ቁጠባውን ማሕበራውን መሰል ዝበሃል መሰረት ምዃኑ ማለት እዩ። ፌደሬሽን ከዓ ነዚ ፕሮግራም ንኸተዕውት ትገብሮ ሜላ እዩ ማለት እዩ። ስለምንታይ ኣብ ማእኸል መንግስቲ ኮንካ ኩሉ ስልጣን ተቋፃፂርካ ክትገብሮ ትኽእልን ድሌታትን ፍሉይነትን ናይ ዝኾነ ኣከባቢ ገምጊምካ ብኡ ብዝኸይድ ስልጣን ማለት እዩ ክትገብሮ የቃልለልካ እዩ። ስለዚ ፌደራል ኣብ መወዳእታ ማለት እዩ ንበዓሉ ፀገም ኣይኮነን። እቲ ፀገም እንታይ እዩ? ኣብቲ ውሽጡ እንታይ ኣሎ ማለት እዩ። እቲ ፓኬጅ እንታይ ሓቂፉ ኣሎ እዩ ፀገም ማለት እዩ። ከም ሜላ ምሕደራ ግን ፅቡቅ እዩ። በርከ ብዙሕነት ኣብ ዘለዎ ሕብረተሰብ ኣብ ሓደ ኮፍ ኣቢልካ ወኪልካ ክትገብሮ መብዛሕትኡ ግዜ ረፅሚ ፈጥር እዩ ማለት እዩ። እቲ ወፅዓ ናይ ሃገራት ኣፍሪቃ፣ ከምዛ ሕጂ ዝበልካያ ፊልሞን ኣነ ንእሽተይ ክምልኣላ፣ ካብ ድኽነት ስለ ዘይወፃ ገና ኣብ ሓገዛት ናይ ርእሰ ሓያላን ስለ ዘለዋ፣ እቲ ትእዛዝ እቶም መራሕቲ ናይ ዝተፈላለየ ሃገራት ኣፍሪቃ ብጀካ ውሑዳት፣ ሕጂ ኢትዮጵያን ኤሪትራን እየን ዝርእያ ዘለዋ ኣብዚ ኩነታት እዚ ዘይምንብርካኽ ናይ ብሓቂ እንህለዋ፣ እቲ ሓገዝ ክንቆርፀልኩም ኢና፣ እዚ ግበሩ፣ ካብዚ ኣይትውፁ፣ ካልኣይ ከዓ ዝተፈርከሸ ሓሶት ኣምፅኤን ከምዚ ኢልካ ካብዚ ዓዲ ውፃእ፣ ካብዚ ወሰን እዚ ውፃእ ኢለን ኣብ እንዳማተን ኣትየን ትእዛዝ ዝህባ ንሪኦ ኣለና። በዓል ኣሜሪካ እንህለዋ ኣብዚ ሃገርና ደረጃ ካልእ ከዓ ዝኾነን ዘይኮነን ስቕ ኢልካ ናይ ዓሌትን ናይ ገለመለታትን ኣሎ ዝብሎ ኣብቲ ሓቂ ኩነታት ንክሽፍንኦ ዝፅዕራ ዘሎ። እዚ ብቁጠባ ድልዱላት ተትኾና እዘን ሃገራት፣ ዋላ ኢትዮጵያ ኹን ዋላ ካልኦት፣ ንሕና ሓቦ ኤሪትራ ሓቦ ሒዙና፣ ዋላ ኣብቲ ርእሲ ጥሜትና ክንብርከኽ ኣይንደሊን ኢና ዘለና። በዚኦም ከዓ ኩሉ ሻዕ ተቐባልነት ዘይህቡና ዘለዉ ኩሎም፣ ዋላ ኤውሮጳ ዋላ ኣሜሪካ። እዚ ካብ ድኽነት ምውፃእ ትብሎ ሲ ኣደልዲለ ንኽፀቕጠሉ ኢለ እየ። ካብ ድኽነት ስለ ዘይወፃእ ኣፍሪካ እቲ ቀንዲ ፀላኢ ናይ ሃገራት ኣፍሪካ ድኽነት እዩ። ንድኽነት ንምስዓር ቀዳማይ ክዕወታሉ ዝግባእ ህዝበን እንድሕር ማዕቢሉ፣ ማሕበራዊ ቁጠባዊ እንድሕር ማዕቢሉ፣ እቲ ናትካ ኣውቶኖሚ እውን ኣሎ። ሕጂ ዓዲ ዓረብ ንኣብነት ኣብዚ በዓል ኤሚራት ዓረቢ እዚ ፕሮብለም የብለንን። ምክንያቱ ማዕቢለን እየን። እቲ ብቁጠባዊ ሲ ዝኣክል ዝተርፍ ገይረን እየን ኣብ ሃገረን። ስለዚ ክሳብ ነዳዲ ዘሎ ደሓን እዩ ዘለዋ። እወ፣ ስጋዕ ነዳዲ ዘሎ ግን፣ እወ፣ ስለ ዘይበላ ኣይትንክፋን እየን። ኣንሲ ሕጂ ንሳተን ዝመጣጠራ ነቲ ብደገ ዘሎ ልክዕ ካልኣይ ደረጃ ሒዘን ከም ርእሰ ሓያላን ኮይነን እየን ትእዛዛት እውን ዘመሓላልፋ ንሪአን ዘለና። ስለዚ እቲ ድኽነትን እቲ ቁጠባዊ ዘይምዕበብ ምምዕባል ምንብርካኽ ምዃኑ እዚ እውን ፀቂጥና ክንገልፆ ይግባኣና። ብጣዕሚ ፅቡቅ ፊልሞን፣ ኣብዛ ናይ ሎም መዓልቲ ከምዚ ተዓዘብትና ትርእይዎ ዘሎ ትሰምዕዎ ዘለኹም። መላለይ ኣብ ካልእ ትንተና ደሓን ንራኸብ። እወ፣ ኣብ ካልእ ትንተና እውን ክንኣቱ ኢና። ካልኣይ ነገር ከዓ ምስ ፊልሞን ብጥልያን ቋንቋ እውን ኣብ ዝመፅእ ዘሎ ሓደ ትራንስሚሽን ኦርጋናይዝ ክንገብር ኢና። ከምኡ እውን እንተተኻእለ ዋላ ብእንግሊሽ እውን ክንፍትን ኢና ማለት እዩ። ግን እቲ ዘሎ ካብ ፌደራሊዝም ሓሊፍና እውን ኣብ ቁጠባዊ ፖለቲካዊ ኩነታት ኣቲና፣ ከምኡ እውን ኣብ ናይ ፌደራሊዝም ናይ ካልኦት ሃገራት ኣቲና፣ እቲ ናህና ማለት ሲ ዝመደብናዮ መደብ ሲ ስጋዕ ማለት ሲ ኣብ ተንቲና ኣቕሪብናዮ ኣለና። ሕጂ ተወሳኺ ከም መደምደምታ እትብሎ ካብዚ ንሕና ዝገበርናዮ እንተለካ፣ መደምደምታ ክትገብረሉ መዕፀዊ ከምዚ ነዚ ናህና መደብ ኣብ ርእሲኡ ኣነ ከዓ ንእሽተይ ናይ መዕፀዊ። ያ፣ ኦኬ። ኖ፣ ማለት እዚ ከም መበገሲ ነቲ ተኸታተልትና ወይን ከም ነጥብታት ምሻሎ መካትዒ መዛተይ እዩ ማለት እዩ። ውስናት ነጥብታት ወይ ሓቂ ዝመልእዎ ዘረባታት ክኸውን ኣይክእልን እዩ። ኩሉ ግዜ ኣብ ሳይንሳዊ ኣዘራርባ ክንከይድ ተኮይና ወይን ክትዓውን ልዝብን ወይ ከዓ ክሪቲካል ክኸውን ኣለዋ ኣረዳዳና ማለት እዩ። ሕጂ ከም መበገሲ ኢና እዚ ነጥቢ ማለት እዩ። ነፍሲ ወከፍ ቃላት ፌደራሊዝም፣ ዴሞክራሲ፣ ቁጠባ፣ ማሕበራዊ መሰላት ኢልና እዚኦም ርእሱ ዝኸኣሉ ዓውድታት መፅናዕቲ ዘድልዮም ዓበይቲ ነገራት እዮም ማለት እዩ፣ ኣምራት እዩ። ሕጂ ከም ነጥቢ ኣልዒልናዮም ኣለና። ኣብ መፃኢ ግዜ እንተ ዝከኣል ተኸኣኢልካ ደሓነ ምስ ካልኦት ኮይና እውን ክዓምቕ ዝኽእል ነጥቢ ማለት እዩ። ስለዚ የቐንየለይ። ፅቡቅ። ንሕና ኣብ ዝመፅእ ዘሎ እዋን እውን ሓደ መደብ ክንገብር ኢና። ሓደ ብፃይ ኣሎ ፊሊፖ ቦቮ ዝበሃል፣ ትፈልጦ ትኸውን፣ መሳርሕቲ ኢና ካብ ብዙሕ ዓመታት። ኣብዚ እውን ሎሚ ብትግርኛ ስለ ዝኾነ ኣይቀረበን፣ ግን ኣብ ዝመፅእ ዘሎ ብጥልያን ክንገብሮ ኢና። ነዚ ናይ ሎም መዓልቲ፣ እዛ ናይ ሎም መዓልቲ መደብና ናይ ብሓቂ ታሽሙ ማለት ሲ ቁሩብ ሓደ ሂንት ናይ ፌደራሊዝም ኮነ ዋላ ፖለቲካል ታሽሙ ኮነ ስለ ብናይ ፖለቲካል ሳይንስ ስለ ዝኾና ትምህርትና፣ ኣነ ዋላ ኣነ ብናይ ኢንተርናሽናል ሪሌሽን እዩ፣ ንሱ ከዓ ብናይ ኣድሚኒስትሬሽን እዩ። እቲ ንረዳዳእ ኢና ኣብቲ ናይ ዘለና ታሽሙ። ስለዚ ንኦክቶበር ክትዕድመና ተስፋ ገብር ኣብዚ ናትካ ግራድዌሽን ደይ። ብጣዕሚ ኣብዚ ነዚ ትንተና እዚ ብጣዕሚ ዘቕረብካልና ኣነ ንባዕለይ ዕግበት ተሰሚዕኒ፣ ከምኡ እውን ዕጉባት ክኾኑ ሰማዕትና ተስፋ ገብር። ናይ ሎም መዓልቲ መደብና ኣብዚ ንዓፁ ምስ ፊልሞን፣ ከምኡ ከዓ እዚ ናይ ሆርን ኦፍ ኣፍሪካ ከምቲ ዝበልክዎ ንሕና ንህዝቢ ኢና ከነገልግል ንደሊ። እቲ ኣብ ትንተና ኮነ ብናይ ባህላዊ፣ ብናይ ፖለቲካዊ፣ ቁጠባዊ ጠቃሚ ዝኾነ ትራንስሚሽን ክንገብር ንደሊ ብትግርኛን ብጥልያንን ኣብዚ፣ ከምኡ እውን ሆርን ኦፍ ኣፍሪካ ኣብዚ መደብ እዚ ተስፋ ንገብር ኣብ ሳተላይት ፖዚሽን በፂሓ ከምኡ እውን እንዳዓበየት ክትከይድ፣ ከምቲ ኣብ መኽፈቲ ዝበልናዮ ከዓ ነቲ ሓገዝኩም ከዓ ኣብዚ እዋን እዚ እዛ ኮሚቲ ትኸውን ዘላ ነዚ ናይ ሓገዛት ወይ እንታሽሙ እውን ንባዕላ ሙሉእ ስራሓት ኣቢላ ገምጋም ክትህበኩም ምዃና ንሕብረኩም። ስለዚ ኣብዚ ንዓፅሉ ናይ ሎሚ መደብና። የቐንየልና ፊልሞን፣ ኣብ ዝመፅእ ዘሎ ስጋዕ ሓባባሪና ክትከውን ተስፋ ንገብር። የቐንየልና። ናይ ሎም መዓልቲ ኣብዚ ንውዳእ። Thank you. Grazie agli ascoltatori. Thank you for everybody. Grazie, grazie, scusate. Grazie.